ሰላም ሰላም ኩላትኩም ተኸታተልቲ ናይዚ መደብ ብመጀመርያ ከመይ ቀኒኹም ኣብ ሂወትኩም ሰላምን ጥዕናን እንዳተመነኹ ናብዚ ናይ ሎምዓንቲ ትምህርትና ክእትወኩም ሎምዓንቲ ኻኒ ብዛዕባ ጉዚ ከመይ ጌርና ከም ንድምርን ከም ነጉድልን ዝተፈላለዩ ዓይነት ጉዝታት ኣብነት ብምግባር ክንሰርሕ ኢና ማለት እዩ። ያ بملكة ጉዚ ምስራሕ መጀመርያ ጉዚ ክንብል ከለና እንታይ ማለት እዩ? ጉዚ ክንብል ከለና ሓደ ቁፅሪ ኣብ ልዕሊ ሓደ ቁፅሪ ክንፅሕፍ ከለና ብመልክዕ ጉዚ ፅሒፍና ኣለና ማለት እዩ። ንኣብነት እዚኣ ንውሰድ ካብ 10 መላጉም እተን 3 ሰማያዊ ሕብሪ ኣለዎም። እቲ መጠን ናይቲ ሰማያዊ ሕብሪ ዘለዎም መላጉም ማለት ቁፅሪ ሰማያዊ መላጉም ኣብ ልዕሊ እቲ ጠቕላላ ብዝሒ ቁፅሪ ናይ መላጉም እዚ እንታይ ማለት እዩ? ሙሉእ ቁፅሪ ናይቶም መላጉም ማለት እዩ ክፅሓፍ ይከኣል እዩ። እዚ እንታይ ማለት እዩ? ኣብዚኣ 10 መላጉም ኣለውና ገሊኦም ቀይሕ ሕብሪ ዘለዎም እዮም ገሊኦም ከዓኒ ሰማያዊ ሕብሪ ዘለዎም እዮም ማለት እዩ። ስለዚ እቶም 3 ሰማያዊ ሕብሪ ዘለዎም ኣብ ልዕሊ እቶም ጠቕላላ ብዝሒ ናይቶም መላጉም ብምፅሓፍ ብመልክዕ ጉዚ ክንፅሕፎ ንኽእል ኢና ማለት እዩ። ስለዚ መጠን ብዝሒ ሰማያዊ መልጎም 3 ዕሽር እዩ። 3 ዕሽር ማለት ማለት እዩ 3 ካብ 10 ከም እዛ ንሪኦም ዘለና 1 2 3 3 ሰማያዊ መላጉም ኣለውና 1 2 3 4 5 6 7 ከዓኒ ቀያሕቲ ኣለውና ብምሎም ጠቕላላ 10 እዮም። ስለዚ ካብዞም 10 እቶም 3 ሰማያዊ ሕብሪ ዘለዎም እዮም ማለት ስለዚ ብመልክዕ ጉዚ ክንፅሕፎ ከለና 3 ኣብ ልዕሊ 10 ማለት እቲ ንሕና ክንረኽቦ ደሊና ዘለና ኣብ ልዕሊ እቲ ጠቕላላ ድምር ናይቲ ዘለና ቁፅሪ ጌርና ንፅሕፎ ማለት እዩ። ስለዚ እዚ እንታይ ማለት 3 ኣብ ልዕሊ 10 ማለት እዩ። ከም ሕጊ እዚ ኣንደለን ሊካሜድ ዴለን ዴላሜድ ዴትሄላ እዚ እንታይ ማለት እዩ? እቲ ክንረኽቦ ደሊና ዘለና ዓቐን እቲ ክፋል ኣብ ልዕሊ እቲ ሙሉእ ቁፅሪ ወይ ከዓ ኣብ ልዕሊ እቲ ሙሉእ ትሕዝቶ ዘለና ማለት እዩ። ሬክናሜድ ብሮክ ውስን ጉዝን ሕውስዋስ ጉዝን ውስን ጉዝን ሕውስዋስ ጉዝን ንኣብነት ኣብዚ ንርአ ኣብዚ ብመልክዕ ጉዚ ተፃሒፎም ኣለዉ። ብመልክዕ ሓደ ውሱን ጉዚ ተፃሒፎም ኣለዉ። ንኣብነት 1 ኣብ ልዕሊ 4 1 ኣብ ልዕሊ 4 1 ኣብ ልዕሊ 4 1 ኣብ ልዕሊ 4 ኣብዚ እውን ከምኡ 1 ኣብ ልዕሊ 4 1 ኣብ ልዕሊ 4 ተፃሒፎም ኣለዉ ማለት እዩ። ስለዚ 1 ኣብ ልዕሊ 4 ተደምሮ 1 ኣብ ልዕሊ 4 ተደምሮ 1 ኣብ ልዕሊ 4 ተደምሮ 1 ኣብ ልዕሊ 4 እዚ እንታይ ማለት እዩ? 4 ኣብ ልዕሊ 4 ማለት እዩ። 4 ኣብ ልዕሊ 4 ማለት ከዓኒ 1 ማለት ስለዚ እዚኣ ሓንቲ ትርብዒት ኮይናትልና ኣላ ማለት ሓንቲ ትርብዒት ኮይናትና ሙሉእ ኮይና ኣላ ማለት እዩ። እዚኣ ከዓኒ ሓንቲ ትርብዒት ንክትከውን ሓንቲ ርብዒ ተሪፋታ ኣላ ማለት እዩ። 1 ርብዒ ተሪፉና ኣሎ ንሓደ ትርብዒት ንኾነልና ማለት እዩ። ስለዚ እዚ ብሓደ ውሱን ጉዚ ክንፅሕፎ ከለና ካብዚኦም ብምሎም ሓደ ረቑሒ ወሲድና 4 ሓቂና ካብዚኦም ብምሎም 4 ክንወስድና ማለት እዩ ረቑሒ እዚኦም ሓደ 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 እንድሕር ደመርናዮም ከዓ 7 ኮኑና ስለዚ ብሓደ ውሱን ቅርፂ ወይ ድማ ብሓደ ውሱን ዝተወሰነ ጉዚ ክንፅሕፎ ከለና ብከምዚ ንፅሕፎ ማለት እዩ 7 ኣብ ልዕሊ 4 7 ኣብ ልዕሊ 4 1 2 3 4 5 6 7 ኣለውናቸውም ተመቀልቲ ዝበሃሉ ብላዕሊ ዘለዎ ማለት እዩ። ረቑሒ ከዓኒ 4 ናይ ኩሎም ስለ ዝኾነ 4 ወሲድና 7 ኣብ ልዕሊ 4 ክንፅሕፎ ኢና ማለት እዩ። ስለዚ ብሓደ ውሱን ወይ ድማ ዝተወሰነ ጉዚ ብከምዚ ኣገባብ ክንፅሕፎ ከለና ብሕውስዋስ ጉዚ ከዓ ክፀሓፍ ይከኣል እዚ ማለት እዩ። ሕጂ እዚኣ ክብለኩም ዝፀናሕኩ እዚኣ እንድሕር ዳኣ ደሚርናዮም ነዞም እዚኣ ዘለዉ ጉዝታት 1 ኣብ ልዕሊ 4 1 ኣብ ልዕሊ 4 1 ኣብ ልዕሊ 4 1 ኣብ ልዕሊ 4 ነዚኦም እንድሕር ዳኣ ደሚርናዮም ሓደ ሙሉእ እዮም ድፈና ማለት እዩ። 4 ኣብ ልዕሊ 4 ምስ መፀልና 4 ኣብ ልዕሊ 4 ማለት ከዓኒ ምስ ሓደ ማዕረ ስለ ዝኾነ እዚኣ ናብ ሓንቲ ትርብዒት ቀይርና ማለት እዩ። ስለዚ ሓደ ትርብዒት ተደምሮ ክንደይ ማለት እዩ?
እዚኦም ድሕር ደሚርናዮም ካነ 3 ربع ክመፀልና ማለት እዩ 1 ብለለ 4 1 ብለለ 4 1 ኣብ ልዕሊ 4 እንድሕር ደሚርናዮም ካብ ናይ ኩሎም ረብሓ 4 ምስ ወሰድና ሽዑ 1 2 3 ከዓኒ 3 በቢ 1 እንድሕር ደሚርናዮም 3 ብርእሲ 4 ክመፀልና ማለት እዩ ስለዚ እዚኣ 1 ሙሉእ ንክትከውን 1 ربع ተሪፍና ኣሎ ማለት ስለዚ 3 ربع ኮይና ኣላ ማለት እዩ ስለዚ 1 ሙሉእን 3 ኣብ ርእሲ 4 ንብል ማለት እዩ እንታይ ማለት እዩ ብብላንዳድ ፎርሙላ ንፅኦ ግን ሕውስዋስ ጉዚ ማለት እዩ ብመልክዕ ሕውስዋስ ጉዚ ክፀሓፍ ከሎ 1 ሙሉእን 3 ኣብ ልዕሊ 4 ጌርና ንፅሕፎ ማለት እዩ ኣገደስቲ ሓሳባትን ዘለዎም ዝምድናታትን ተልያረ እዚ ኣብ ላዕሊ ዘሎ ማለት እዩ ተመቃሊ ማለት እዩ 5 ኣብ ልዕሊ 8 ተፃሒፋ ኣላ ስለዚ እዚ 5 ብላዕሊ ዘላ ተመቃሊ ወይ ድማ ተልያረ ኢልና ንፅዋ እዛ ማእከል ዘላ ላይን ወይ ድማ ህንፃፅ ብሮክ ስትሬክ ኢልና ንፅዋ ናይ ምምቃል ምልክት እያ እዛ 8 ከዓኒ ኔምናር ኢልና ንፅዋ እዚ ማለት ከዓኒ መቃሊ ወይ ድማ ረቋሒ ኢልና ንፅዋ ብትግርኛ ማለት እዩ ኣብዚ ዝተፈላለዩ ጉዝታት ናብ ዕሽር ዝተቀየሩ ኣለዉ እዚኦም ክንፈልጦም ይግባእ ማለት እዩ እቶም መሰረታውያን ዝኾኑ ነገራት ኣብ ጉዚ ወይ ድማ ናብ ዕሽር ክንቅይሮም ከለና ዝሁና መልሲ እቶም መሰረታውያን ዝኾኑ ነገራት ማለት እዩ 1 ብልዕሊ 1 ኩሉ ግዜ 1 ዝኾነ ቁፅሪ ባዕሉ ኣብ ልዕሊ 1 ቁፅሪ ማለት 1 ብርእሲ 1 ዝኾኑ 1 4 ብርእሲ 4 እውን 1 ስለዚ 1 ዝተመቕለን 1 በቢ 1 ይመፀና ማለት እዩ ክልተ ኣብ ልዕሊ 3 እዚ ምስ መቐልናዮ መወዳእታ የብሉን 0.67 67 67 67 እንዳበለ ስጋብ መወዳእታ ዘይብሉ ይቅፅል ማለት ስለዚ ኣፀጋጊና ክልተ ዝተመቕለን 3 0.67 ይመፀልና ማለት እዩ 1 ብልዕሊ 2 ማለት ከዓኒ 0.5 ማለት እዩ 1 ብርእሲ 2 ማለት ፍርቂ ማለት እዩ 1 ን2 ንመቕለልና ማለት ስለዚ በብፍርቆም 0.5 ማለት እዩ 1 ብልዕሊ 3 እዚ እውን ተመቂሉ መወዳእታ ዘይብሉ ቁፅሪ ድፈና 3 1 ብልዕሊ 3 ምስ መቐልናዮ 0 ነጥቢ ምስ በልና 3 3 3 3 3 3 እንዳበለ መወዳእታ የብሉን ማለት እዩ ስለዚ ኣፀጋጊና 0.33 ንብሎ ማለት እዩ 1 ኣብ ልዕሊ 4 ማለት ከዓኒ ربع ማለት እዩ ربع ማለት 25 ካብ 100 ማለት እዩ ወይ ድማ ብመልክዕ ዕሽር ክንፅፎ ከለና 0.25 ማለት እዩ 1 ኣብ ልዕሊ 5 እዚ እውን ምስ መቐልናዮ 1 ፍሉጥ ዝኾነ ውፅኢት ይበና ወይ ድማ ቁፅሪ ሂበና 0.2 ማለት እዩ 1 ኣብ ልዕሊ 10 እዚ 0.1 1 ኣብ ልዕሊ 100 0.01 1 ኣብ ልዕሊ 1000 0.001 እንዳበለ ይኸይድ ማለት እዩ ስለዚ እዚኦም ብዘይ ፀገም ክንፈልጦም ይግባእ ክንሽምድዶም ይግባአና ማለት እዩ ካልእ ኣብ ጉዚ ክነናውሖም ንኽእልና ወይ ድማ ክነፈኹሶም ንኽእልና ማለት እዩ ስለዚ ብኸመይ መገዲ ኢና ክነናውሖም ንኽእል ንኣብነት 2 ኣብ ልዕሊ 3 እንድሕር ዳ ተፃሒፉ ፀኒሕና ወይ ድማ በዚ መልክዕ እዚ እንድሕር ዳ ተዋሂብና ነዚ 2ን 3ን ብማዕረ ቁፅሪ ክነናውሖ ንኽእልና ክነባዝሖ ንኽእልና ማለት እዩ ንኣብነት 2 ኣብ ልዕሊ 3 ብ4 ኣባዛሓየ ወይ ድማ ኣናዋሓየ እንድሕር ዳ ተባሂልካ ንክልቲኡ ብ4 ነራብሖ ማለት እዩ ብ2 ዝረብሖ ብ4 8 ክመፀልና እዩ 3 ዝረብሖ ብ4 12 ክመፀልና እዩ ስለዚ 8 ኣብ ልዕሊ 12 2 ኣብ ልዕሊ 3 ማዕረ እዮም እቲ ናቶም ቫልዩ ወይ ድማ ናቶም መጠን ማለት እዩ እዚ እንታይ ማለት እዩ ንኣብነት ካልእ ንውሰድ 2 ኣብ ልዕሊ 3 እንድሕር ዳ ብ5 እንድሕር ዳ ኣባዝሓ እንድሕር ዳ ተባሂልካ ነዚኣ ማዕረ እዩ ዝመፀልና እዚ እውን ማለት እዩ ብ5 ብ6 ጥራይ ነቲ ንክልቲኦም ንመቃልን ተመቃልን ብሓደ ዓይነት ቁፅሪ ጥራይ ኣባዝሓ እዮም 2 ኣብ ልዕሊ 3 ነዚኣ ላዕለወይቲ ብ5 እንድሕር ኣራቢሕናያ ብ5 ነዚኣ ታሕተወይቲ እውን ልክዕ ብኸማ ብ5 ክንናባዝሓ ኢና ማለት እዩ እዚኦም ብ5 ኣባዚሕና ስለዚ 2 ዝረብሖ ብ5 ክንደይ ክመፀልና እዩ 10 ክመፀልና እዩ ሓቂ ዶ 10 ክመፀልና እዩ 3 ዝረብሖ ብ5 ከዓኒ 15 ክመፀልና እዩ ስለዚ 10 ኣብ ልዕሊ 15 ማለት እዩ እዚ እንታይ ኢና ንብል ዘለና 2 ኣብ ልዕሊ 3
ምስ ሓሙሽተ ኣብ ኣይምን ምስ 10 ኣብ ልዕሊ 15 ማዕረ እዮም ንብል ዘለና 2 ኣብ ልዕሊ 3 ምስ 10 ኣብ ልዕሊ 15 ሲ ማዕረ እዮም ኤግዛክት ወላ ሓንቲ ፍልይ የብለን ምክንያቱ ነዚ ምስ ኣፋኾስናዮ ንድሕሪት ክንመልሶ ንኽእልና ናብዚ ክንመልሶ ንኽእልና እዚ ብሓሙሽተ ኣባዚሕና ናብ 10 ኣብ ልዕሊ 15 መፂልና ነዚ ምስ ኣፋኾስናዮ ከዓ እንድሕር ኣፋኾስናዮ ንኣብነት ብሓሙሽተ እንድሕር መሊስናዮ 10 ን5 በብክልተ እዩ 15 ንሓሙሽተ ከዓ በብ3 ስለዚ ናብዚ ክንምለስ ንኽእልና ማለት እዩ ብከምዚ ኣገባብ እንታይ ክንገብር ንኽእልና ክነናውሖም ንኽእልና ዕሽራት ማለት እዩ ወይ ድማ ጉዝታት ኣይምን ዕሽራት ደኮና ጉዝታት ብከምዚ ኣገባብ ክነናውሖም ወይ ድማ ክነባዝሖም ንኽእልና ማለት እዩ ጉድ ካልእ ምፍኻስ ክነፋኹሶም ከለና ብከመይ ኣገባብ ከም ንሰርሕ ካብዚ ክንሪኢና ማለት እዩ ንኣብነት 10 ዝተመቕለና 15 እንድሕር ዳ ኮይኑ ነዚኣ ብሓሙሽተ ኣፋኹሳ እንድሕር ዳ ተባሂልና ይኸውን 10 ን5 ንምቕላ ማለት እዩ እዚ 15 ከዓ ን5 ንምቕላ ክልትየን ንተመቃልን ንመቓልን ብክንደይ ኣፋኹስናዮም ብሓሙሽተ መቒልና ማለት እዩ ምፍኻስ ማለት እንታይ ማለት እዩ ምምቃል ማለት እዩ ካብቲ ዝነበረካ እንታይ ትገብሮ ትመቕሎ ብሓደ ዓይነት ቁፅሪ ትመቕሎ ማለት እዩ ስለዚ 10 ን5 ምስ መቐልናዮ በብ2 15 ን5 ምስ መቐልናዮ ከዓኒ በብ3 ስለዚ እንታይ መፂልና 2 ኣብ ልዕሊ 3 እዚ እንታይ ማለት እዩ 5 ኣይምን 10 ኣብ ልዕሊ 15 ማዕረ ምስ 2 ኣብ ልዕሊ 3 ንብል ኣለና ማለት እዩ ስለዚ ሓደ ጉዚ ብዝተኻእለ መጠን እቲ መቓሊ ብንእሽቶ ወይ ሒደት ቁፅሪ ጥራይ ክፅሓፍ ከሎ ብዝቐለለ መልክዕ ተፃሒፉሎ ማለት እዩ እንታይ ማለት እዩ እዚ ናብቲ ዝተሓተ መልክዑ እንድሕር ዳ ተቐይሩ እቲ መቓሊ ዝበሃል ወይ ድማ እቲ ረቋሒ ናብቲ ዝተሓተ መልክዑ ወይ ድማ ናብቲ ዝተሓተ መጠን እንድሕር ዳ ወሪዱ እዚ እንታይ ማለት እዩ ኣብቲ ናይ መወዳእታ በፂሕ ኢሎ ወይ ድማ